እዚ ድምጽ ራዲዮ ኤረና እዩ። ዜና ነው በመስጋር ለቅሰብ ተከሲሱ ጉዳዩ አቤት ፍርድ ኢትዮጵያ ኸረና ይዝተወሰነ ኪዳነ ዘካርያ ሳብተ ማርያም መስርሕ ፍርዱ በአካል አብ ዘይተረኽበሉ ክቅጽል ምዃኑ ተገሊጹ። እዚ ተደራራቢ ክስታተ መስሪት ወዘሎ ብገበን መስጋር ለቅሰብ ዝተከሰው ልቀሰብ ብዕለት 23 ለካቲት 2021 አብ ኢትዮጵያ አብ ትሕቲ ቀይዲ ካብ ዝነበረሉ ምምላጡ ዝዝከር እዩ። ብመሰረት ናይ ቤት ፍርድ ቆፅራ ንዕለት 22 መጋቢት ኣብ ፍርድ ክቐርብ ውሳኔ ኸኣ ኣብ ዕለት 16 ሚያዝያ ክወሃብ ብዝወፀ መደብ መሰረት እቲ መስርሕ ክቕፅል ምዃኑ ተገሊጹ። ተመሳሳሊ ገበናት ፈጺምካ ተባሂሉ ክስ ተመስሪትዎ ዘሎ ካልኣዩ ዋሊድ ግና ንዕለት 9 ሚያዝያ እዩ ናብ ፍርዲ ክቐርብ። እዚ ብዋሊድ ዝፍለጥ ውልቀ ሰብ ነቲ ቐሪቡሉ ዘሎ ክሲ ብምቅዋም 3 መሰኻኽር ኣቕሪቡሎ። ንሱ ኣብ ሱዳን ኣብ ሓደ ናይ ሕርሻ ቦታ ተቖፂሩ ይሰርሕ ከም ዝነበረን ከም ኩሉ ኤርትራዊ ስደተኛ ከኣ ንሊብያ ከም ዝሰገረን እዩ ዝገልጽ። መንግስቲ ኢትዮጵያ ኣብ ትግራይ ዓሌት ዝሰረቱ ህልቂት ተፈጺሙ ንዝብል ብሕቡራት መንግስታት ኣሜሪካ ዝቐረበ ክሲ ናይ ኣሉታ ምላሽ ይብሉ። ሚኒስትር ጉዳያት ወፃኢ ኢትዮጵያ ብቀዳም 13 መጋቢት ኣብ ዘውፅኦ መግለጺ ዝሓለፈ ረቡዕ ቤት ጽሕፈት ጉዳያት ኣሜሪካ ንሰብኣዊ ቅልውላው ትግራይ ብዝምልከት ዝሃቦ ቓል መሰረት ዘይብሉን ኣንጻር መንግስቲ ኢትዮጵያ ዝዓለመ ጸለመ እዩ ክብል ነጺግዎ። ጸሓፊ ጉዳያት ኣሜሪካ ኣንቶኒ ብሊንከን ኣብ ትግራይ ዘለዉ ሰራዊት ኤርትራን ሓይልታት ኣምሓራን ወፂኦም ሰብኣዊ መሰል ብዘኽብሩ ሓይልታት ጸጥታ ክትክእ እውን ጸዊዑ እዩ። ሚኒስትር ጉዳያት ወፃኢ ኢትዮጵያ ነቲ ምኽባር ሕጊ ኢሉ ዝጠቐሶ ውግእ ቅድሚ ኮነ ድሕሪ ምፍጻሙ ብዓሌት ዝሰረቱ ምጽናት ክግለጽ ዘኽእል ተግባራት ኣይተፈጸመን ኢሉ። ኣምነስቲ ኢንተርናሽናልን ሂማን ራይትስ ዎችን ዝርከብዎም ሓያሎ ኣህጉራውያን ተጠበቕቲ መሰላት ኣብ ትግራይ ዝተወልዑ ኩናት ዘስዓቦ ዕንወትን ምምዝባል መነባብሮን እቲ ዝወሓደ ክሳርኡ ኮይኑ ከበድቲ ገበናት ኩናትን ገበናት ኣንጻር ሰብኣውነትን ምፍጻሞም ዘመልክቱ መርትዖታት ኣኪቦም ከም ዘለዉ እዮም ዝገልጹ። እንተኾነ መንግስቲ ኢትዮጵያ ነቲ ክስ ድሕሪ ምንጻግ ነቲ ተፈጺሙ ዝበሃል ዘሎ ገበናት ንምጽራይ ምስ ተጣበቕቲ መሰላት ብምትሕባር ክሰርሕ ድሉው ከም ዘሎ ኣብቲ ዘውፅኦ መግለጺ ኣመልኪቱ። ኢትዮጵያ ምስ ሓድሽ ምምሕዳር ባይደን ብምትሕባር ክሰርሐ ቅን ኣለኹ ኣብ እትብለሉ ዘላ እዋን መንግስቲ ኣሜሪካ ብንጻሩ ኣብዘን ዝሓለፈ ኣዋርሕ ብመንግስቲ ኢትዮጵያ ዝተወስዱ ስጉምታት ፍጹም ከም ዘይቅበሎም እዩ ዝገልጽ። ኣሉታዊ ጽልዋ ኮቪድ-19 ንመላ ህዝቢ ዓለም ተንኪፉ እኳ እንተኾነ ኣብ ልዕሊ ደቂ ኣንስትዮ ውሪድዎ ዘሎ ተጽዕኖ ግና ሕሉፍ ምዃኑ ተገሊጹ። ተጸዋዒ ስደተኛታት ውድብ ሕቡራት ሃገራት ኣብ ጽባሕ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብዘውፅኦም መግለጺ ኣብ ስደት ማዓስከራት ስደተኛታትን ካልእ መዳጎኒ ማዓስከራትን ዝርከባ ደቂ ኣንስትዮ ዝተደራረበ ሓላፍነት ከም ዝስከማ ገይርወን ከም ዘሎ መልኪቱ። ለበዳ ኮቪድ-19 ኣብ ዘስፋሕፋሓሉ ጾታዊ ዓመፅ፣ ዘቤታዊ ዓመፅ፣ ግዱድ መርዓ፣ ሸቕለት ትሕቲ ዕድመ ከምኡውን ዕድሚኤን ዘይበጽሐ ንጥንስን ሕርስን ናይ ዝቃልዓ ዘለዋ ደቂ ኣንስትዮ ቝፅሪ ብዘሰንብድ ናህሪ ይውስኽ ከም ዘሎ እታ ኣህጉራዊ ትካል ኣብ ዝገበሮ መጽናዕቲ ኣፍሊጡ። ኮቪድ-19 ንቁጠባን መነባብሮን ህዝቢ ዓለም ብሓፈሻ ብሕማቕ ጸልይዎ እኳ እንተኾነ ኣብ ምርግጋጽ ማዕርነት ደቂ ኣንስትዮ ኣብ ዝሓለፈ ዓሰርታት ዓመታት ንዝተሓፍሱ ዓወታት ግና ብፍላይ ንድሕሪት ዝጐሰሰ ምዃኑ ተሓቢሩ። ተጽዋዒ ስደተኛታት ውድብ ሕቡራት ሃገራት ኣብ ልዕልተን ብዝተፈላለየ ምኽንያት ካብ ቤት ንብረትን ተመዛቢለን ዘለዋ ከምኡውን ኣብ ማዓስከራት ስደተኛታት ዝርከባ ደቂ ኣንስትዮ ፍሉይ ቈላሕታ ክግበር እዩ ዝጽውዕ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።